ነፍሲ ወከፍ ንግሆ ብተስፋ ረኣያ፣ ትማሊ ናትካ እንድያ ድሮ ሓሊፋያ። ድሕሪ እዛ ዕለት እንታይ ከም ዘሎ። ሰላም ዝኸበርኩም ተዓዘብቲ፣ ምሳኹም ዘለኹ ብስራት ኤርትራ እየ። ንሎሚ ኣብዚ መደብ ብመሰረት ኣብ ዝሓለፈ መደበይ ሓቢረዮ ዝነበርኩ ህየሳ ኣልቡም ከም ወይኒ እየ ሒዘልኩም መጺአ ዘለኹ። ሰናይ ምክትታል። Ekkenankin tamata hamideya tafokkala aftatakite komanga shukangana asungudama keledeya dogola summe uyanki uyata komalamme. እዛ ንሎሚ ንዛረበላ ኣልቡም ከም ወይኒ ብዝብል ኣርእስቲ ዝቐረበት ኣልቡም ኮይና፣ ተስፋ እንተትምለስለይ፣ ሶላ፣ ጽቡቕ ንግበር፣ ንዓኺ የማስለኒ፣ ጂዋራ፣ ተቐበልዮ፣ ከም ወይኒ፣ ጽናሕባ ግዜ፣ ኣሕሲክን ወለላን ዝብላ 11 ደርፍታት ዘካተተት ብስነ ጥበባዊ መንግስተኣብ ገብረገርግሽ ማለት ተጋይሸ ኣብ ዝሓለፈ ዓመት ናብ ህዝቢ ዝቐረበት ስራሕ እያ። ከም ዝፍለጥ ከኣ ስነ ጥበባዊ ተጋይሸ ሓደ ካብቶም ዘለዉና ምኩራት ስነ ጥበባውያን ኮይኑ፣ ብዝያዳ ከኣ በቲ ጥዑም ድምጹን ፈጠራውነቱን ዝድለ ስነ ጥበባዊ እዩ። ከም ውጽኢቱ፣ እዚ ስነ ጥበባዊ ኣብዚ ኣልቡም ብፍላይ እኳ ደኣ ኣብ ህርመት ወይ ቅዲ ሙዚቃ ሓደ ብሉጽ ክበሃል ዝኽእል ፈጠራውነት ከርእየና ክኢሉ ኣሎ። መብዛሕተን ኣብዚ ኣልቡም ዘለዋ ደርፍታት ብናይ ዝተፈላለያ ብሄራት ሃገርና ህርመት ዝተሰርሓ እየን። ተስፋ ዘርእስታ ደርፊ ከም ኣብነት እንተወሲድና ብናይ ብዳውየት ህርመት ዝተሰርሐት ደርፊ ኮይና፣ ብፍላይ ከኣ ኣብዛ ደርፊ ኳስ ዝበሃል ህርመት ሙዚቃ ተጠቂሙ ኣሎ። ብሓፈሻ ግን ብምሉኡ ኣብዚ ኣልቡም ዘሎ ህርመት መበቆላውነቱ ሓልዩ ዝተሰርሐ ሙዚቃ እዩ። እዚ ከምዚ እናኾነ ግን ስለምንታይ እያ እዛ ኣልቡም ክሳብ ሕጂ ብዙሕ ክስማዕ ዘይከኣለት? ነዛ ሕቶ ኣብ መወዳእታ ክምለሳ እየ። ብዝኾነ ግን ብዛዕባ ጣዕሚ ዜማን ሙዚቃን ናይዛ ኣልቡም ብዝያዳ ባዕልኹም ምስ ሰማዕኩሞን ኣስተማቐርኩሞን ክትፈርድዎ ስለ ትኽእሉ፣ ናብታ ኣነ ንሎሚ ክዛረበሉ ደልየ ዘለኹ ትሕዝቶ እዛ ኣልቡም ከነብል። ከምቲ ቀዲመ ዝበልክዎ እዛ ደርፊ 11 ደርፍታት ዝሓዘት ኣልቡም ኮይና፣ እዚ ብፈጠራውነቱ ዝልለ ዝበልናዮ ስነ ጥበባዊ ኣብዛ ኣልቡም ኣርባዕተ ቋንቋታት ክጥቀም ክኢሉ ኣሎ። ንኣብነት ጅዋራ ትብል ደርፊ ብቋንቋ ኩናማ ዝቐረበት ስራሕ ኮይና፣ ኣሕሲክ ትብል ደርፊ ከኣ ብቋንቋ ዓረብ ዝቐረበት ስራሕ ክትከውን እንከላ፣ ሶላ ትብል ደርፊ ከኣ ብቋንቋታት ትግርኛን ኩናማን ዝቐረበት ስራሕ እያ። ሶላ ሶላ። ሶላ ሶላ። ሶላ ሶላ። ሶላ ሶላ። ሶላ ሶላ። ከም ንግስቲ ሳባ ረዚን ግርማኺ። ካልእ ኸኣ ከም ወይኒ ትብል ደርፊ ብዓቢኡ ኣርእስቲ ናይዛ ኣልቡም በዛ ደርፊ እዚኣ እዩ ተዋሂቡ ዘሎ። ብቋንቋታት ኩናማን ትግርኛን እንግሊዝን ዝቐረበት ስራሕ እያ። Ekkenankin tamata hamideya tafokkala aftatakite komanga shukangana asungudama. ደስ ይብለኒ ናተይ ፈውሲ ኣብ ደረተይ ክትታኸሲ። ደስ ይብለኒ ናተይ ፈውሲ ኣብ ኣፍ ልበይ ከተኽመስምሲ። ከናፍርኪ ልክዕ ከም ወይኒ እናሓደራ ይምቅራኒ። ናብ ትሕዝቶ ሕደማ ኣልቡም ምስ ንመጽእ ከኣ፣ ዋላ እኳ ንምሉእ ትሕዝቶ እዛ ኣልቡም በብሓደ ክንዛረበሉ ክነውሓና ስለ ዝኽእል፣ ሕልፍ ሕልፍ እናበልና ኢና ክንሪኦ ክንፍትን። ብዛዕባ እዘን ብኽልተ ብቋንቋታት ኩናማን ዓረብን ዝቐረባ ስራሓት ግን ምስ ዘለኒ ናይ ቋንቋ ሕጽረት ክዛረበለን ዝኽእል የለን። ስለዚ ምናልባት ስነ ጥበባዊ ተጋይሸ ባዕሉ ኣብ ካልእ ኣጋጣሚ ክዛረበለን ተስፋ እገብር። ብዛዕባ ሕደማተን ካልኦት ደርፍታት ክዛረብ እንተኾይንና ከኣ፣ መብዛሕትኡ ኣብዚ ኣልቡም ንረኽቦ ሕደማታት ብቕልል ዝበሉ ቃላትን ኣበሃህላታትን ዝተሰርሑ ሕደማታት እዮም። ንኣብነት ኣብ ተስፋ ትብል ደርፊ እንታይ እዩ ዝብል? ነፍሲ ወከፍ ንግሆ ብተስፋ ረኣያ፣ ትማሊ ኣይናትካን እያ፣ ድሮ ሓሊፋ እያ። ድሕሪ እዛ ዕለት እንታይ ከም ዘሎ ኣይትሸበር ሓወይ፣ እዝጊ ሒዝዎ ኣሎ ትብል ማይ ቤት ኣላ። ነፍሲ ወከፍ ንግሆ ብተስፋ ረኣያ፣ ትማሊ ናትካን እያ፣ ድሮ ሓሊፋ እያ። ድሕሪ እዛ ዕለት እንታይ ከም ዘሎ ኣይትሸበር ሓወይ፣ እዝጊ ሒዝዎ ኣሎ። ኣብዛ ማይ ቤት ሕጂ ቀለልቲ ኣበሃህላታት ኢና ንረክብ። እንተኾነ እዚ ሓዳሚ በዞም ልሙዳት ኣበሃህላታት ገይሩ ሓደ ረዚን መልእኽቲ ከሕልፍ ክኢሉ ኣሎ። ካልእ ኣብ ጽቡቕ ንግበር ትብል ደርፊ፣ ኣዕዋፍ ሰማይ እኳ ንኹሉ ዝፈልጦ ንብፍቕሪ ምንባር ዘስተማቕሮ፣ መግበን ምስ ቋረፋ ማየን ምስ ሰተያ በቲ ጥዑም ድምጸን ሰሚረን ይዝምራ። ቀጺሉ ድማ፣ ደቂ ሰባት ግና ሰላም ይጠፍኣና፣ ስስዐ ነቐድም ናይ ነብሰ ስጋና። ከነሕድግ ጥራይ ከም ዝተፈጠርና ሸጥና በሊዕናያ ነዛ ሕልናና ዝብላ ክልተ ማይ ቤታት ኣለዋ። ኣዕዋፍ መሮር እኳ ኩሉ ዝፈልጠኦ፣ ንፍቕሪ ምንባር ዘስተማቕርኦ፣ መግበን ምስ ቋረፋ ማየን ምስ ሰተያ፣ በቲ ጥዑም ድምፀን ሰሚረን ይዝምራ። ደቂ ሰባት ግና ሰላም ይጠፍኣና፣ ስስዐ ነቐድም ናይ ነብሰ ስጋና። ከነሕድግ ጥራይ ከም ዝተፈጠርና፣ ሸጥና በሊዕናያ ነዛ ሕልናና። ኣብዘን ማይ ቤት ዘለዉ ኣባህላታት እንተስተውዒልናሎም ከኣ ኣዝዮም ቅልል ዝበሉ ኣባህላታት እዮም። እንተኾነ ኣብዛ ደርፊ ንረኽቦ መልእኽቲ ሓደ ኩልና ንፈልጦ ግን ከኣ ዘይነስተውዕለሉ መልእኽቲ እዩ። ብዝኾነ ኣብ ሕደማ ናይዛ ኣልቡም ከም ጌጋ ዘስተውዓልኩለን ኣባህላታት እንተለዋ፣ እንተትምለስለይ ኣብ ትብል ደርፊ ብንዋይ ኣይኮነን ዝዕየር ድኽነት፣ ሰብ ምስኣን እዩ ዝኸፍአ ስእነት ዝብላ ክልተ መስመራት ኣለዋ። ብንዋይ ኣይኮነን ዝዕየር ድኽነት፣ ሰብ ምጥማዩ ኣብ ዓለም ዝኸፍአ ስእነት። እዚ ኣባህላ እዚ ኸኣ ብልምዲ ካብ ብዙሓት ገጠምቲ ንረኽቦ ግን ከኣ ጌጋ ኣባህላ እዩ። ምኽንያቱ ኩሉ ግዜ ድኽነት ይኹን ሃብትስ መዐቀኒ ገንዘብ ወይ ንዋይ ጥራይ ክኸውን ዝኽእል። ኣብዚ ሕጂ ምናልባት ፍቕሪ ወይ ሓጎስ ብንዋይ ኣይዕቀን እዩ ክንብል ንኽእል ኢና። ድኽነትን ሃብትን ግን ካብ ብንዋይ ሓሊፉስ ብምንታይ ኢና ዳሞ ንዕቀን ክንብሎ? ምናልባት ሕጉስ ክትከውን ትኽእል ኢኻ፣ ለባም ክትከውን ትኽእል ኢኻ፣ ፈቃር ክትከውን ትኽእል ኢኻ። ብርግጽ ገንዘብ እንተዘይብልካ ግን ድኻ ኢኻ፣ ገንዘብ እንተሊካ ኸኣ ሃብታም ኢኻ። ምኽንያቱ ህይወትሲ ከምኡ እያ፣ ካልእ ቋንቋ የብላን። ህይወት ካልእ ቋንቋ የብላን፣ እንተወደካላ ዘልዕለካ የለን። ኣብዛ ኣልቡም ስነ ጥበባዊ ገለ ፍልይ ዝበሉ ወይ ከዓ ካብቶም ብተደጋጋሚ ክንሰምዖም ኣሰልችዮምና ዘሎ በዲልክኒ በዲለኪ ዝብሉ ኩርናዓት ከውፃና ክኢሉ ኣሎ። ብሕፅር ዝበለ ከ እዛ ኣልቡም ኣልዒላቶም ዘሎ ኩርናዓት ከም ዝስዕብ ክንትንትኖ ይከኣል እዩ። ወይ ትሕዝቶ እዛ ኣልቡም ሲ ብኸም ዝስዕብ ክንዛረበሉ ንኽእል። ተስፋን ፅቡቕ ንግበርን ዝብላ ደርፍታት ምዕዶ ሓዘል ትሕዝቶ ዘለወን ደርፍታት እየን። ንኣብነት ኣብዛ ቀዳማይ ደርፊ ኣብ ሳልሰይቲ ማይ ቤት እንታይ እዩ ዝብል? ብዙሓት ዝወደቑ እዮም ተስፋ ዘይቆረፁ፣ ኣብ ምህዞ ዓለምና እጃሞም ዘዕዘዙ። እሶም ዝተሳዕሩ ከም ዘይተዘከሩ ዘኩሩ ኢኻ ሓወይ ገለ ከም ዘይፈጠሩ። ብዙሕ ዝወደቑ እዮም ተስፋ ከይቆረፁ፣ ኣብ ምህዞ ዓለምና እጃሞም ዘዕዘዙ። እቶም ዝተሳዕሩ ከም ዘይተዘከሩ፣ ዘክሮ ኢኻ ሓወይ ገለ ከም ዘይፈጠሩ። ኣብዛ ማይ ቤት እዚኣ ሕጂ ብዙሓት ሓቅታት ኢና ንረክብ። ዓለም ኣብ ተመክሮኣ ሲ ነቶም ተስፋ ከይቆረፁ ዝፈተኑን ዝፀዓሩ መሃዝቲ ይኹኑ ሊቃውንቲ ጥራይ እያ ክትዝክር ትነብር። ነቶም ገለ ነገር ክምህዙ ዝፈተኑ እሞ ተስፋ ቆሪፆም ዝገደፍዎ ሓደ መዓልቲ እውን እንተኾነ ክስቶ ከምዚ ክምህዝ ሓሲቡ ነይሩ ወይ ክስቶ ከምዚ ክገብር ኢላ ዘኪራቶም ኣይትፈልጥን እያ። እዛ ፅቡቕ ንግበር ትብል ደርፊ ካብ ዝዓሚ ሰባት ዝክልወና ዝግብኦ ስኒት እትገልፅ ደርፊ እያ። እቲ ቀንዲ ሕመረት ወይ መልእኽቲ ናይዛ ደርፊ ኸኣ ኣብተን ናይ መወዳእታ ክልተ ነግሕታት ኢና ንረኽቦ። ስለዚ ፅቡቕ ንግበር፣ ፅቡቕ ንኽንነብር፣ ፍቕሪ ንሃብ እሞ ፅልኢ ንኽንቀብር። ስለዚ ፅቡቕ ንግበር፣ ፅቡቕ ንኽንነብር፣ ፍቕሪ ንሃብ እሞ ፅልኢ ንኽንቀብር። እንተ ትምለስለይን ወለላን ዝብላ ደርፍታት ኣልዒለንኦ ዘለዋ ኩርናዕ ናፍቖት እዩ። ኣብ እንተ ትምለስለይ ትብል ደርፊ ሕጂ እቲ ተራኺ ክብደት ናፍቖቱ ንምግላጽ ነታ ኣፍቃሪቱ ገና እንዳፋነዋ ከሎ ከም ዝናፍቓ እዩ ዝገልጽ። ሸወይ በልኩኽን ኣንቲ ፍቕረይ፣ ንብዓት እናደረስኩ እንድየ ዘቕናዕኩ ንቤተይ። ኣብ ወለላ ትብል ደርፊ ኸኣ ክብደት ናፍቖቱ ንምግላጽ ኣይኮነን ዶ ኣነስ ተፈጥሮ ከማን ናፊቐኪ እዩ ዝብላ። ተቖጢዖም ከዋኽብቲ ናፊቖሞ ሃለዋትኪ፣ መወዳድርቶም ከም ዝነበርኪ ዝክርዎ ለይቲ ለይቲ። ሶላን ከም ወይንን ዝብላ ደርፍታት ከኣ ንጽባቐ ሓንቲ ጎርዞ ዝገልጻ ክኾና እንከለዋ፣ ሶላ ሶላ። ከም ንግስቲ ሳባ ረዚን ግርማኺ፣ ከም ትኹሊ ዕጣን ጥዑም መኣዛኺ። ከናፍርኪ ልክዕ ከም ወይኒ መሓለላ ይምቅራኒ፣ የዒንትኺ ፍዝዝ ፍዝዘን ከም ስራይ ኮይነን የዕንዝዛኒ። ንዓኺ የማስለንን ተቐበልዮን ዝብላ ደርፍታት ከኣ ብዛዕባ ድሕሪ ምፍላይ ንዘጋጥም ህሞት ከቕርብ ፈቲኑ ኣሎ። ብናተይ ርእይቶ እኳ እዘን ክልተ ደርፊ ምስቲ ካልእ ኣብዛ ኣልቡም ንረኽቦ ትሕዝቶታት ብምንጻር ቁሩብ ፍኹስ ዝበላ እየን ዝብል ገምጋም እዩ ዘለኒ። ክንደይ ጽቡቕ እሞ ዘየሕለፍና፣ ኣብ ሕቑፈይ እውን ውሕዶ ሓንቂቕኪ፣ ነቶም ዘይፈልጡኺ ጥራይ እምበር፣ ንዓይ እባ ጓና ኣይትኹንኒ። እናነባዕኩ ዝሰሓቅዮ፣ ሎሚ ግን ግዴትዩ ተቐበልዮ። እምበኣርከስ ትሕዝቶ እዛ ኣልቡም ነዚ ይመስል። ስነ ጥበባዊ መንግስተኣብ ተጋይሸ ከም ኩሉ ስነ ጥበባዊ ማለት እዩ፣ ነዛ ኣልቡም እዚኣ ንምፍራይ ማዕረ ክንደይ ግዜኡን ጉልበቱን ዘፍሰሰሉ ኣድካምን ከቢድን ስራሕን ምንባሩ ርዱእ እዩ። እቲ ዝያዳ ከቢድ ዝገብሮ ግን ከምዚ ዓይነት ፍርያት ኣፍሪኻ ከተብቅዕ ኣብ ህዝቢ ከይተራእየ ወይ ከይተሰምዐ ክተርፍ እንከሎ እዩ። እዛ ሕቶ እዚኣ ኸኣ ኣብ መወዳእታ ኣቐዲመ ክምለሳ እየ ኢለ ነይረ። ኣብዚ ግዜ እዚ ብዙሓት ተዓዘብትን ስነ ጥበባውያን ኣብ ሙዚቃ ሃገርና ሓደ ኣጉል እምነት ኣማዕቢልና ኣለና። ንሱ ኸኣ እንታይ እዩ? ህዝቢ ጓይላ እምበር ዘመናዊ ወይ ዝሑል ሙዚቃ ኣይፈቱን እዩ ዝብል እምነት እዩ። ብዛዕባ እዚ ቅድሚ ሕጂ ምጽዋት ኣርካናት ጓይላ ኣብ ዝብል መደብ ኣብዛ ቻነል እዚኣ ኣቕሪበዮ ነይረ እየ። ህዝቢ ጓይላ ድዩ ዝፈቱ ዋላ ዘመናዊ ሙዚቃ ናብ ህዝቢ ዝግደፍ ርእይቶ እኳ እንተኾነ፣ እቲ ዘሕዝን ግን ብዙሓት ተዓዘብቲ ነዚ ባህላ እዚ ርዒምናዮ ንኸይድ ምህላውና እዩ። ከም ውጽኢቱ ኸኣ ብዙሓት ኣብ ዘመናዊ ቅዲ ሙዚቃ ጸቒጦም ዝሰርሑ ስነ ጥበባውያን እዮም ኣደዳ ክሳራ ጉልበትን ንዋይን ዝኾኑ ዘለዉ። እቲ ክኸውን ዝነበሮ ግን ከም በዓል መንግስተኣብ ተጋይሸን ካልኦት ንዕቤት ዘመናዊ ሙዚቃ ከይሰርከዩ ዝሰርሑ ዘለዉ ጀመርቲ ይኹን ነባራት ስነ ጥበባውያን ክተባብዑን ክምስገኑን ይግብኦም እዩ። እዚ ክብል እንከለኹ ግን ነቶም ኣብ ጓይላ ጸቒጦም ዝሰርሑ ስነ ጥበባውያን ክብሪ ኣይግብኦምን እዩ ወይ ከኣ ክጉሰዩ ኣለዎም ማለት ኣይኮነን። ምኽንያቱስ ጓይላ ኣካል ባህልና ክሳብ ዝኾነ ብጥበብን ፈጠራውነትን ብዝተሓወሰ መንገድን ክስራሕ እዩ ዝግባእ። ካብዚ ወጻኢ ግን ከምዚ ግዜ እዚ ንሰምዖ ዘለና ዝተሰንዐን ዝተሰርቀን ዜማታት ሒዝካ መጺኻ ከይኣክል ህዝቢ ጓይላ እዩ ዝፈቱ ዝብል ናይ ማርኬቲንግ ስትራተጂ ዕሙት ስነ መጎት ከተቕርብ ምፍታን ናይ ሓደ ፕሮፌሽናል ስነ ጥበባዊ ባህላ ወይ ኣተሓሳስባ ዘይኮነስ ናይ ሓደ ነጋዳይ ወይ ቢዝነስማን ኣበሃህላ እዩ። ደው በለለይ ግዜ ሎሚ ክብለጸልካ፣ ደው በለለይ ግዜ ሎሚ ክብለጸልካ። ብዓብዪ ግን ስነ ጥበብ ሃገርና ኣብ ኢድ ነጋዶ ወይ ቢዝነስማንስ ወዲቑ ክሳብ ዝሃለወ ግን ክንቃለስ ሕዳማታት ድምፂ ልብታት ከዚሙ መዝሙር ህፃናት ከይጥዕሙ ንቃለስ ክንፋለስ ብቓላት ምስ ሓሳባት ብሓሳባት ምስ ቃላት ኮታ ንፋለስ። Tongue in cheek time. ኣብ ዝቕጽል መደብ ብዛዕባ ፋሽን ምክዳን ምኽዳን ሓደ ዛዕባ ከቕርብ እየ። ክሳብ ሽዑ ግን ሳብስክራይብ ከምኡ ሼር ጌርኩም ብምጽናሕ ኣብ ዕቤት እዛ ቻነል ክትተሓባበሩና ይሓትት። ተሳዒረ ዝበለ ከመይ ትፋለሞ? ኣላሽ እናበልኩ ውስጥኻ ንኽጎስሞ። ንዝደኸመልካ ክበልሕ ስሕለትካ። ኣድልወኒ ግዜ ዓንጢረ ክገጥመካ። ደው በለለይ ግዜ ሎሚ ክብለጸልካ። ጽናሕ እባ ግዜ፣ ጽናሕ እባ ግዜ።